ከመይ ቀኒኹም ክቡራት እዛ ቻነል ኣብ ዘለኹም ሰላምኩም ይብዛሕ እንዳበልኩ ንትህቦ እንደገፍ ብልቢ እንዳመስገንኩ ናብዚ ናይ ሎሚ መዓልቲ መደብ ከመሓላልፈኩም ብዘይሕበ እስከ ንዛረብ ኣብ ሓደ ክፍሊ ክንደይ ግዜ ተሪፍኩም ትፈልጡ ወይ ብሓፈሻ ኣብ ዘበነ ትምህርትኩም ክንደይ ግዜ ተሪፍኩም ኣለኹም? ፍሉጥ እዩ ገሊኹም 15 ግዜ እኳ እንተዘይበልኩም ብውሑድ 4 ግዜ ተሪፍኩም ኣለኹም። ናይ ምትራፍሲ ድሓን ኢለ ሸለል ክብለኩም ክንደይ እንዳወፃኹም ኢኹም ትተርፉ ነይርኩም ካብ ጭራ ማለት እስከ ንድሕሪት ምልስ ኢልኩም ዘሕለፍኩሞ ሂወት ክዝክሩ ፈትኑ ሕጂ ዘይኮነ ግና ድሕሪ እዚ መደብ ማለት እዩ ብዝኾነ እዚ ትሪእዎ ዘለኹም ሰብ ኣብ ሓደ ክፍሊ 15 ግዜ ተሪፉ ሓቂ ዘረባ ኣይትሕሱኒ ገና 15 ምስ ሰማዕኹ ከይሓሰብኩ ሰሓቕ ሙሉኡ ነይሩ እንዱ የግዳስ ሂወት ታሪኹ እንዳሰማዕኹ ኣብዚ መፃኹሉ ግና ኣደንጊፅኒ ነፍሰይ ነቂፋ እንዴ ኮይኑ ንሰምዐ ጥራሕ ክብል ስለዘይመረፅኩ ናብኣኹም ከብሎ ዝወሰንኩ እቲ ምንታይሲ ሞራሉ ስለዝሐጎሰኒ ተስፍኡ ስለዝመሰጠኒ እምበርከ መብዛሕትና ብዘይጠቅም ነገር ቀጢፍና ተስፋ ስለዝቆርፅ ግርም ኣብነት ክኾነና እዩ። ተስፋ ቆሪፅና ማለት ከዓ ሂወትና ኣብ ዋጋ ዕዳጋ ወይ ኣብ ምልክት ሕቶ ከም ትኣቱ መቼም ምዝንዓኹም ይጠፍኣኩም ኣይብልኒ ብዝኾነ በተስፋ ምጓዓዝ ዝፈወሲ ኩሉ ነገር ስለዝኾነ ክንዲ ዝመረረ ይምረር ክንዲ ዝፀንከረ ይፀንክር ንኻልኢት ትኹን ተስፋ ዝበሃል ክንቆርፅ የብልናን ድሓር ከዓ ዝተብህል 1000 ዓመት ኣብዛ ምድራ ይንበር ካብ ኮነ ነዛ ዝፈጠራ ትንፋስ ዋና ስለ ዘለዋ ንሱ ይጨንቐልና እምበር ንሕና እንታይ ገደስና ንኣሚና ሂወትና ብሰላም ብተስፋ ጥራሕ ንምራሕ ናብዚ ወዲ ምስ ንምለስ 1000 ግዜ ደጋጊሙ ይትረፍ ደኣ እምበር ካብቲ ዝብርሖ ነገር እንተሎ ቀፃሊ ናብ ቤት ትምህርቲ ምምላስ ኣብ ሰዓቱ ምርኻብ እዩ ኮይኑ ግና ዋላ ደኣ ኣብ ሰዓቱ ይረከብ ደኣ እምበር ኣብ ተርታ መፂኻስ ጭራ ዝወፅእ ጭራ ምውፃእ ርስቱ ገይርዎ እዩ ዋላ ሓደ ሰብ ክእትን ክፈሊ ኣይደልን እዩ ነዚ ዝተረድኦም ዝመስሉ መማሓርቱ ኣይጨክኑን ብሕፅር ዝበለ ግዝዓት እዩ እመኑ ኣይትእመኑ ኣብ መብዓታ ኣብ ሓንቲ ክፍሊ ጥራሕ 15 ግዜ ደጊሙ ንስኡ ትምህርቲ ዝጀመሩ ሰባት ገሊኦም ዶክተር ገሊኦም ኢንጅነራት ካልእ ክኾኑ ከለዉ ንሱ ግና ክሳብ ሕጂ ኣብ ኣሎ እታ ሕጂ ትምሕሮ ዘላ ከይተረፈት ንስኡ ጀሚራ ተመሪቃ መፅያስ መምህሩ ኮይና ኣላ መማሓርቱ ይድንድንዎ ይፀርፍዎ ገለ ካብቲ ቀፃሊ ዝብሎ ክንዲ ገለ ርእሲ ሒዝካ ክንስሓ ግና ባኮይ እንዳበሉ ገለ ማለት እዩ ኣዲኡ ብዛዕባ ወዳ ክትዛረብ ከላ ፅምዒ ትምህርቲ ኣዝዩ ልዑል ስለዝኾነ ዝበልዎ ይበልዎ ክቐፅል ጥራሕ ዝደሊ ሓንቲ መዓልቱ ናብቲ ዝደልዮ ዝሓሰብ ቦታ ከም ዝበፅሕ ወትሩ ከም ተዛረበን ድሌቱ ንሱ ጥራሕ ትብል ኮይኑ ግና ዝፀዓረ እንተፀዓረ ዘፅንዐ እንተፅንዐ ካብ ጭራ ምውፃእ ግና ዝኣተወ ወይ ዝወዳደረ ይብሉን ዕድሚኡ ዋላ እኳ 21 እንተኾነ ንእሽተይ ስለዝመስል ዝኾነ ሰብ ቀልጢፉ ከኣምን ዝፅገም ክላስ ተሸሩ ክትዛረብ ከላ ኣነ ኣብዚ ቤት ትምህርቲ እንደ ከም መምህር ኮይኑ ዝሰርሐ ዘለኹ ንኡ ድማ ክላስ ሰሪየ ክምሕሮ ዝጀመርኩን ካብ 2018 ኣትሒዘ ዋላ እኳ ኣብ ክፍሊ ፅቡቕ ይነጥፍ እንተኾነ የግዳስ ናይ ምርሳዕ ፀገም ስለ ዘለዎ ኩሉ ብሓንሳእ ክርስዖ ግዜ ኣይወስድን እዩ ሓድሽ ኣርእስቲ ምስ ንጅምር ኣብ ጎኒ ንፉዓት ተምሃሮ ኮፍ ከም ዝብል ገይረ ዘፀግሙ ደጋጊሞም ዘረድእዎ ኳ እንተኾኑ ንክርስዖ ግና ደቃይቕ ጥራሕ እዩ ዝደሊ ትብል ቀፂሎም በቶም ኣብታ ክፍሊ ገዲፎሞ ዝኸሉ ልዕልዩ ክፍልታት ዝመሃሩ ቀፃሊ ከም ዝተደንደነ እዩ ገሊኦም ኣረጊት ሰብኣይ ዶ ገለ እንዳበሉ ይፅውዕዎ ንሱ በዚ ሕጉስ ኣይኮነን ትብል ንሳ ንዑ ትፈልጦም ኣብ 2006 እዩ ምስኡ ትምህርቲ እኳ እንተጀመረት ኩሉ ወዲኣ ምስ መፀት ግና ኣብቲ ዝገደፈቶ ኣብኡ እዩ ፀኒሕዋ ከም ትዕዝብታ እንተኾኑን ንክምረቕ ኣዝዩ ከም ዘፀግሙ እያ ትዛረብ ሰባት ቀፃሊ ይፀርፉኒ የነኣሱኒ ሞራል ይሰብርዎ እኳ እንተኾኑ ዋላ መምሓራነይ ከይተረፈ ንኣብነት ንስኻ ኣብዚ ክደጋግም ናይ ጡረታ ዕድመኻ ስለዝኣክል ጡረታ ምውፃእካ ኣይተረፍኒ ምስ ዝብሉኒ ትምህርቲ ከቋርፅ ይደናደን እሞ የግዳስ ንነፍሰይ ክንቲ ዝወሰደ ግዜ ይውሰድ ክምረቕ ኣለኒ ኢለ ቃል ስለዝኣተኹላ
ክሳብ ዝደልዮ ዝረክብ ዝበል በለ ክቕፅል ኣይኮይኑ መወዳእቱ ንስድራይ ከክርኦም እየ ዝብል ወሲኹን ትምህርተይ ወዲኤ ምስ ተመረኩ ፕረዚደንት ናይ ሃገረይ ክኸውን እዩ ዝደሊ። ፕረዚደንት ከም ዝኹን ጥርጥር የብለይን፣ ግና ኣብ ክፍሊ ብርቱዕ ፃዕሪ ከልየኒ እዩ። ብዛዕባ ፖለቲካውን ከምኡ ምዕንታ ንፉዕ መራሒ ክኸውን ኣምላኽ ከም ዝሕግዘውን ይፈልጥ ይብል። ኣዲኡ ክትዛረብ ከላ ንሱ ካልኣይ ወደይ እዩ። ናይ ትምህርቲ ነገር ክለዓል ከሎ ናቱ ፍሉይ ዝበለ እዩ። ዋላ እኳ ኣብ መበል 6 ዓመቱ ትምህርቲ እንተጀመረ ሕጂ ወዲ 20 ዓመት ኮይኑሎም ንሱ ዝጀመሩ ተምሃሮ ኣብ ዝተፈላለየ ፅሕፈት ተመዲቦም ንሃገሮም የገልግሉለዉ። ነዚ ክርኢ ከለኹ ብጣዕሚ እዩ ካብ ወላዲት መጠን ዝስምዓኒ ትብል። ጠንቂ ናይዚ ኩሉ ግና ናይ ምርሳዕ ፀገም ሕማም ስለ ዘለዎ እዩ። ኩሉ ግና ዋላ እኳ ተምሃሮ ገጅፍ ርእሲ ሒዙ ግና ባኮ እንዳበሉ ቀፃሊ ይፀርፍዎ እንትኾኑ ንቅድሚት እምበር ካብ ትምህርቱ ክሰናከል ስለ ዘይደሊ ስኑ ነኺሱ መፃዒኡ የማዕዱ ልዕሊ ማንም ዘሐጉሰካ ግና እቲ ሞራሉ ፃዕሩ ራእዩ የግዳስ። ሕጂ እውን ዝፀዓረ እንተፀዓረ ካብ ጭራ ምውፃእ ኣይተገላገለን። ንፍወሰም ሓላኳ ትምህርቲ ካብ ዝጅምር ሓደ ደረጃ ለጠቕ ኢሉ ኣይፈልጥን። በቃ በታ ዝሓዛ ጭራ ብዓይ ዝደራገም ኣብ ትምህርቲ ከምኡ እንተኾነ እኳ ኣብ ካልእ ንጥፈታት ግና ንፉዕ እዩ። ኣእሙ ዘፍቀዶ ነዲኡ ተሓገዝ እዩ። ንኣብነት ቅድሚ ናብ ቤት ትምህርቲ ምኻዱ፣ ነፍሲ ወከፍ መዓልቲ ማይ ይወርድ፣ ካልእ ናይ ገዛ ስራሕ ይተሓገዝን ጠባይ ምስጉን ግና እቲ ናይ ምርሳዕ ፀገሙ ኣብ ትምህርቲ ጥራሕ ዘይኮነስ ኣብ ካልኡን የሳልዩ። ንኣብነት ኣዲኡ ሽኮር ዝለዓከቶ ሩዝ ሒዙላ ይመፅእ እሞ ከይፈትወት ናብ ድኳን ትምለስ። ወርዕና ሓንሳብ ዘይሓሰበቶ ምስ በዓል ድኳን እያ ትበዓስ። ኮይኑን ነዚ ስለ ዝፈልጡ ዝበዝሐ ሰብ ድኳን ንሱ ክመፅእ ከሎ ካብ 1-2-3 ግዜ ደጋጊሞም ዝሓቱ ወይ ኩነታቱ ባሕ እንተዘይልዎም ነዲኡ እዮም ዘፀውዑ። በቲ ኮይኑ በቲ እቲ ዘሐጉሰካ ነገር እንተሎ ምስ ኩሉ ፀገሙ ህልሙ ራእዩ ክሳብ ዝወቅዕ ተስፋ ዘይምቁራፅ እዩ። ከምቲ ኣብ መእተዊ ዝተገለፀ ወዲ ሰብ ኣብዚ ዓለም ብምኽንያት ካብ መፀ ኣብ ዝኾነ ሰዓት ግዜ ተስፋ ዝበሃል ቆሪፅና ነቲ ዝወጣናዮ ዝሓሰብናዮ መደብ ክነቋርፆ ወይ ክንገድፎ ይብላን። ኣብ መንጎ መሰናግለ ከጋጥም ንቡርን ዘሎን እዩ። ግና ዝዓመንካሉ ዕላማ ክሳብ ዝኾነ ስንኻ ነኺስካ ምድርጋም እዩ። ግና ምድርጋም ክበሃል ከሎ ኣይንብለይ ስኒ የብለይ ዘይኮነስ ብጥበብ እዩ። በዚኣ እንተዘይሰሊጣ መንገዱ ናብ ሓደ ዘበፅሕ ክንሱ ብካልእ ምፍታን እምበር ኢድ መሓብሲ ጌጋ ኢድ መሓብሲ ነውሪ። ስለዚ ብሕፅር ዝበለ ካብዚ ናይ ዝወዲ ገለ ከም ንምሃር ተስፋ እንዳገበርኩም ፈጣሪ ምሕረቱ ኣውሪድሉ የአእምሮ ከፍተሉ እንዳተለምነኹ ናይ ሎሚ መደበይ ኣነ በዚ ክዓፁ ክሳብ ብካልኦት ትሕዝቶ ንራኸብ ኣብ ዘለኹሙ ሰላም ቅሳነት ጥዕና ፍቕሪ ዓወት ኣሳልጦ ይምነየልኩም። ተሰናዩ